ሮሜ ምዕራፍ 8 እንባር ሕዚ ነቶም በኢየሱስ ክርስቶስ ዘለው ኩነኔ ይብሎምን እቲ ኣብ ኢየሱስ ክርስቶስ ዘሎ ሕይወት ዝህብ መንፈሳዊ ሕጊ ካብቲ ሕጊ ሓጢኣትን ሞትን ሓራ ኣውፂኒ እዩ ብሥጋ ስለ ዝደኸመ ሕጊ ክገብሮ ዘይከኣለ እግዚኣብሔር ንወዱ ብምስሊ ሓጢኣተኛ ሥጋን መሥዋዕት ሓጢኣትን ክኸውን ልኢኹ ነቲ ሓጢኣት ብሥጋኡ ኰነኖ እዙይ ኸዓ ብፍቓድ መንፈስ እምበር ብፍቓድ ሥጋ ኣብ ዘይንነብር እቲ ሕጊ ዝጥይቖ ጽድቂ ኣባና ምእንቲ ክፍጸም እዩ እቶም ከም ፍቓድ ሥግኦም ዝነብሩ ኵሎም ነቲ ናይ ሥጋ እዮም ዝሓስቡም እቶም ከም ፍቓድ መንፈስ ዝነብሩ ግና ነቲ ናይ መንፈስ እዮም ዝሓስቡም ናይ ሥጋ ነገር ጥራሕ ምሕሳብ ሞት የምጽእ ናይ መንፈስ ነገር ምሕሳብ ግና ሕይወትን ሰላምን የምጽእ እቲ ሓሳብ ሥጋ ንፍቓድ እግዚኣብሔር ዝጻረር እዩ እሞ ነቲ ሕጊ እግዚኣብሔር ኣይግዝኦን ክግዝኦ እውን ኣይኽእልን እዩ እቶም ብፍቓድ ሥጋ ዝምርሑ ኵሎም ንእግዚኣብሔር ክሐጕስዎ ኣይኽእሉን ንስኻትኩም ግና መንፈስ እግዚኣብሔር ብርግጽ ሓዲርኩም እንተ ደኣ ኾይኑ ብመንፈስ እምበር ብሥጋ ኣይኮንኩምን ዘለኹም እቲ መንፈስ ክርስቶስ ዘይብሉ ሰብ ግና ናይ ክርስቶስ ኣይኮነን ክርስቶስ ኣባኻትኩም እንተሉ እዩ ግና እቲ ሥጋኹም ብሰንኪ ኀጢአት ምዉት እንተ ኾነ እኳ እግዚኣብሔር ስለ ዘጽድቐኩም እቲ መንፈስኩም ሕያው እዩ ናይቲ ንኢየሱስ ካብ ሞት ዘተስኦ መንፈስ ኣባኻትኩም ሓዲሩ እንተልዩ ግና እቲ ንኢየሱስ ክርስቶስ ካብ ሞት ዘተስኦ ንሱ ነቲ መዋት ሥጋኹም እውን በቲ ኣባኻትኩም ሓዲሩ ዘሎ መንፈስ ገይሩ ሕያው ክገብሮ እዩ በኣርከስ ኣሕዋተይ ዕዳ ኣለና ከም ፍቓድ ሥጋ ክንነብር ንሥጋ ግን ኣይኮነን ከም ፍቓድ ሥጋ እንተ ነበርኩም ክትሞቱ ኢኹም ነቲ ተግባራት ሥጋ ብመንፈስ እንተ ቐትልኩምዎ ግና ብሕይወት ክትነብሩ ኢኹም እቶም ብመንፈስ እግዚኣብሔር ዝምርሑ ኵሎም ንሳቶም ውሉድ እግዚኣብሔር እዮም እሞ ንስኻትኩም ነቲ ብኡ ጌርና ኣባ ኣቦ ኢልና ንጽውዐሉ መንፈስ ውሉድነት ኢኹም ዝተቐበልኩም እምበር ናብ ፍርሓት ክትምለሱ መንፈስ ባርነት ኣይተቐበልኩምን ንሕና ውሉድ እግዚኣብሔር ምዃንና ኸዓ እቲ መንፈስ እግዚኣብሔር ባዕሉ እዩ ምስ መንፈስና ኾይኑ ዝምስከር እምበኣር ውሉድ እግዚኣብሔር ካብ ኰንና ወረስቲ እግዚኣብሔር ኢና ንእግዚኣብሔር ወረስቱ ካብ ኰንና ኸዓ ንክርስቶስ መዋርስቱ ኢና ምስኡ መከራ እንተ ተቐቢልና ምስኡ እውን ክንከብር ኢና ሥቓይ ዝዘመን እዙይ ምስቲ ኣባና ኺግለጽ ዝመጽእ ዘሎ ኽብሪ እንትነጻጸር ከም ዘይመጣጠን ይቖጽሮ ኣለኹ ኵሉ ፍጥረት ነቲ ምግላጽ ወዲ እግዚኣብሔር ብሃረርታ ይጽበየሎም እቲ ፍጥረት ንኸንቱ ተገዚኦሎም ብድሌቱ ዘይኰነስ በቲ ብተስፋ ዘግዝኦ እዩ እምበር ግና ካብ መግዛእቲ ወፂኡ ደቂ እግዚኣብሔር ሓራ ኾይኖም ናብ ዝኣትውላ ክብሪ ኸኣቱ ተስፋ ኣለዎ ኵሉ እቲ ፍጥረት ቅልውላው ሒዝዎ ክሳዕ ሕዚ ይግዕር ከም ዘሎ ንፈልጥ ኢና ፍጥረት ጥራሕ እውን ኣይኰነን ንሕና ነቲ ቐዳማይ ፍረ መንፈስ ቅዱስ ተቐበልና እውን መሰል ውሉድነት ክህበናን ንዂለንትናና ከድሕነና እናተጸበና ብውሽጥና ንግዕር ኣለና በዚ ተስፋ እዙ ኢና ዝደሓና ነቲ ዝረአ ተስፋ ምግባር ተስፋ ኣይኰነን ነቲ ዝርእዮ ተስፋ ዝገብርከ መን ኣሎም ነቲ ዘይንርእዮ ተስፋ እንተ ገበርናዮ ግና ብትዕግሥቲ ንጽበዮ መንፈስ ቅዱስ ብድኻምና ይሕግዘና እዩ ከመይ ጌርና ክንጽሊ ከም ዝግባአና ኣይንፈልጥን ኢና ግና እቲ መንፈስ በዕሉ እዩ ብዘይንገር እህህታ ዝጽልየልና እቲ ልቢ ዝምርምር እግዚኣብሔር ናይ መንፈስ ቅዱስ ሓሳብ እንታይ ከም ዝኾነ ይፈልጦ እዩ መንፈስ ቅዱስ ምእንቲቶም ቅዱሳን ዝጽልዮ ከም ፍቓድ እግዚኣብሔር ገይሩ እዩ እሞ ነቶም ንእግዚኣብሔር ዝፈትውዎን ከም ፍቓድ እውን ንዝተጸውዑን ግና ኵሉ ነገራት እግዚኣብሔር ንሰናይ ከም ዝገብረሎም ንፈልጥ ኢና ንሱ ንብዙሓት ኣሕዋት በኽሮም ምእንቲ ክኸውን ነቶም ኣቐዲሙ ዝሓረዮም ንምስሊ ወዱ ኺመስሉ ኣቐዲሙ መደቦም ነቶም ኣቐዲሙ ዝመደቦም ንኣዓቶም ከዓ ጸውዖም ነቶም ጸውዖም ኣጽድቖም ነቶም ዘጽድቖም ከዓ ኣኽበሮም እምበኣር ብዛዕባ እዚ ነገር እዙ እንታይ ክንብል ኢና እግዚኣብሔር ምሳና ካብ ኰነኸ መን ይዝቃወመና እቲ ንወዱ እኳ ምእንቲ ዅላትና ሓሊፉ ዝሃቦ እምበር ዘየናሕሰየሉስ ከመይ ደኣ ምስኡ ዅሉ ዘይበና እቲ ዘጽድቕ እግዚኣብሔር ካብ ኰነ ነቶም ናይ እግዚኣብሔር ሕርያት ዝኸሶም መን እዩ
اتز خونن که منیو اتز موتم کام مستسه آبی منک زیابیر کوینون من تنات سل زل ایس کرستوس دیکونن کافر کرستوس زفلی نه منیو مکرادیو تنکدیو سدس دیو تمیت دیو ارکان دیو حدگادیو وی سیفی من انتخاب به معلتون قتل لنا کم زحرد و باقی عون تواصرنا تبهیلو کم سسحاف ایو مبار عبلو علز خلو بیت زفکرنا کرستوس بمسعر کافتم سعر تیمنا نبلتینا سلوزی موت کون هیوت ملاخت کون گزاعتی زلو خون زمتس وی حیلتات لعلوی کون تحتوی کال فطرتون انتخونم کابتا بگویتانا ایسوس کرستوس زلاتنا فقر اگزیاب هیر کت تو خفلی نازخل کم زیل رگز انیایی.